سلام تخطاتلتنا الشانل كما تكونوا سناي كتكونوا ناي وتر من يوتيو امبار لومون كم توترون كلنا كتك من كمهرن كنقاق عن زغل زبلكو حبريتان زينتاتن حزيف زغرب لومون سفع زخونه حبريتا حزا غريبه له مجمريا كن كحبراكم زلي ابز حلفه دارغا سومن كلتا سومن بزح فيديوهات نباهم كم صويله دسرحو يوتيوب يحلفو خم زيلون بزح شجرات فتره لكم زلون كحبراكم يدلي حر حدا زي دنجي زينا زمص دما كوم وصل زخونه يو بزو خوين بتجن زياره مزغزي دتزلو كنتات كحبراكم يدلي لايك مقبار سبورت مقبار يتقارصو حفشاغن كالن تولاب كال channel maybe كاب زيرو مجمارون كل غليو بزو خوين بتجن نخل دلو خين كما قصال اقداسيو هلو فيديو بزح اقداس نزلو حبريتان هنري كاب بزحات كيلاتات ايرتراويان زمص ناي بوليتيكا ناي قطبا بزح تسفا زهب كنتات كرينا زازينا زا فيديو زيا بزح صبو نغير كلوايو صبو نغير دما زيد اللي ايرتراوي لنا بزوان زي صمات ناي صبون سلازلنا اب كبابينا زلو جن مجمريا هنرينا لايك مقبار سبورت مقبار ناصواكو مجمريا بفل حنت فيديو لا اي هوب كيلاتات ناي قطبا بير ترازلو يفلطوا خوني زبل جن منالبات تزيل ناي كلنا حلفنتي كتبصحوا لكم اب قدا بخمي سرفايف كتكبر تخل تحجز فيديو كارتو مكرونا يراشاويان دمصتيا منالبات انت نغيرو مالو كنو بروبلم بت تكنولوجي زمصو زلو ونكنرينا اسكا مجمريا بس غوربيتنا Somalia Hanjumarina. From Somalia in the northeast. Somalia's parliament amended the constitution on Saturday. They're changing the system, making it more democratic. The country will have direct elections for the first time since 1969, meaning it will be one person, one vote. And normally this would be seen as a good thing, a move in the right direction, but in Somalia it has sparked a clash. مچم ابزي حقرات افريقيا زسمع زلو زرباتات وي حنفشفش مجلس كويس زي ركبو اب سوماليا اب قوام ناتهم وشتاو كنتات ناتهم بزحت اتيقا مزرابه يدليون ديغن قوام ناتهم تمنكس زلو مقيار ناي قوام جيرو صبو ነገር ውን ይድመስል ክሰማ خلخات مقيار تغير زلو الرياليتي نريو زلنا ግን حدا كابتن فدرالاو ستيتس ناي سوماليا مز منግስት زي አይከውን በመባል ናይ ነፍሱ ዝኻለ አዋጅ ከገብር ጀሚርሎ ናበይ ገጹ ይኮስድ ጽንሂልና ክንሪየና እንታይ ዘርየና ግን አብዞባና ተመሊስና ክንሪየና ዝኩነታት One part of the country is not happy. The semi-autonomous region of Puntland. Puntland was not consulted, so the region now wants to sever ties to break away from Somalia. It's a new headache for a country which already has one breakaway region and is also dealing with a terror insurgency. Here's our report. Somalia is a nation in northeast Africa, in the Horn of Africa region. It is home to over 25 million people, and it suffers from low development. In 2022, it ranked dead last in the UN's Human Development Index, last among the 193 بحفشا صومال مستزلو ناي قطباوي ويدما تاوق لولاو زلوا كم حجر نخدقوم حدا عبب بدهون علوا زي دما ناي صومال صقم ترايون كنبلي نخلينا دروتي سومالي لاند زبال نفسو زخالني 30 عامت زتاليه كابت هاجر مس ኢትዮጵያ ዝኮኑ ዝነበረ ብዙሕ አዛራቢነት ዞባ ድማ ዘይርቃት ፈጢሩ ዘሎ ዲል ተገይሩ ነይሩ እጅኳ ናብ ተግባሪዩ አይ ቲንክ ዝገደፍ ወይም ዝመስሉ በወቅ እኳ እንተ ተገለጸ እቲ ብሬክ ዌይ ዝበሃል ወይ ካብቲ ሶማሊ ዝተኣለየ ክፋል ሶማሊላንድ ክንብል ፀኒና ሕጂ ድማ በዚ ሕጂ ዝግበር ዘሎ ሕጊ ወይ ካ ናይ ቋም ለውጢ ዝብልዎ ዘለዉ ካልእ ክፋል ፑንትላንድ ዝበሃል ሓውሲ ናፃ ዝኾነ ኣካል ክትብለ ትኽእል ንሱ ድማ ካብቲ መንግስቲ ክእለ ይዛረብ ከም ዘሎ ብሓፈሻ ስለምንታይ እዩ ካበይ መፅኡ እንታይ ገለ ካልእ ብዙሕ ክትብል ትኽእል ኢኻ እንታይ ኢና ግን ንርኢ ዘለና ንዓይ ዝያዳ ዘገድሰና ኣብዚ ቻነል እዚ ካብ ከባቢና እንታይ ክንመሃር ንኽእል እዩ ሱዳን ንሪኣ ኣለና ቅድሚ ሕጂ ደቡብ ሱዳን ተመቂሉ ተኣልዩ ካብ ሱዳን ኦኬ ተቃሊሶም ገለመለ ተኣልዩ ምዕራብ ትግራይ ምዕራብ ሱዳን ዳርፎር ዝበሃል ሓደ ዓብ ኬዝ ነይሩ ቀትለትን ህልቂትን ብዙሕ ፀገማትን ከም ዘጋጠመ ይንገር ምብራቅ ሱዳን ክንደይ ግዜ ምንቅስቃስ ወይ ውግእ ከም ዝገብርን ዕግርግር ከም ዝገብርን ወይ ዝኾነ ለውጢ ከም ዝደልን ይንገር ስለዚ ኣብ ውሽጢ ሱዳን ዘሎ ዳይናሚክስ ርኢናያ ኣብ ኢትዮጵያ ንኺድ ትግራይ ናይ ትግራይ ሃገር እያ ብዝብል ሜንታሊቲ እውን እንተኾነ ንነዊሕ እዋን እንታይ ዓይነት ደማዊ ውግእ ተኻይዱ ኦሮሞ ሓደ ዕጡቅ ጉጅለ ኣሎ ናይ ኦሮሞ ናፅነት ዝፅዕር ዘሎ ጉዳይ ማለት እዩ ኣካል ክፋል ናይ ኢትዮጵያ ተኸይታውን ኩላቶምን ንእሽተይ ድዩ ዓብይ ተበግሶታት ኣሎ ካብቲ ሃገር ተነፂልካ ናትካ ሃገር ንምምስራት ትግራይ ብወቅዒ ሰፊሕ ዝኾነ ኩናት ሓትሕት ተኻይዱ መቸም እቲ ኩነታት ኣበይ በፂሕ ኣሎ ፅንሂልና ክንርአና ብዛዕባኡ ሕጂ እውን ዋዕላ ኣብ ኣሜሪካ ተማኽሎ ዘላ ኣብ ኣዲስ ኣበባ ይካየድ ኣሎ ናይ ኣምሓራ ብዙሕ ግዜ ኣብ ዲስካሽን ዘይኣቱ ዘሎ ሓደ ሰፊሕ ዝኾነ ወታደራዊ ምንቅስቃስን ናዕብን ኢና ንርኢ ዘለና ኣብ ጎረቤትና እንታይ ንርኢ ኣለና ሶማል ድማ ተመሳሳሊ ከም ሃገር
حنت هاجر حد الناس اللي هاجر أبسكرنا أفريقيا يلا نكلم خلينا بجكا إيرترا كم حنت سيد أنا ويت هاجر يعتقلز أبتزوبا أزيف كل نجاراتا جيجا 5 خنيا يعتقلز إتعاونكو هاجر وشتاوي مفرراس زي بالله وشتعدي برت تسكيمو زواجع زي بالله ويكا نزق فالنا إذا عدي ناس أخ جبري لزق على سلا حيل زي بالله هاجر دارجا لك كم هاجر أميرات غيزلا انتلا بتزوباتي إيرترا ترايا ولا جوبتون أنت خنا علوهم يخبو تشفافينو سلدي سمع عمبر علوهم سلازي بحفشا إيرترا مستقولو بدهوتات حلف زلا مستقولو تساقما زقاتما مستقولو تنصلون أجدان زقاتما كابتخلو كباب زلو أبت كبابيا كاب زلو كنتات زبالت أنا قرا اللوا ولو كا حيالات صلاتي برتعات صلاتي مزريات نايتم صلاتا انتلو خوينو كم هاجر قيما زلا بخلت تقرا رقيص زلا هاجر انتلا إيرترايا زي دمات باللجاناتا لعلو خلن زقبرن إيرترا انتلو من البات فلاسوتات ناي أديس أبا يبلان ويون أب كارتوم زنبرة جبل فيتروتات جزاوتون يبلان كتكون تخليا ويون أب سوماليا ون 5G إنترنت يتولو وحجي لأن كنا أتوني يرب بحال نير بابتي كابر حقي الكادما الشباب مدقع تغيروا بحال بالتي سلازي كانوا تاجرات بتعمي كم زي ترمز عينت كم ترمز ين كتبنا نتغل ودغن تايلن شوح قبل زغل إيرتراجن ودي قاعدة يكونسي أنجر جيرا أنكرار يوم ما خب قبل علون كم زلاتا تنسي أخذ قصل تخل هاجر مخانين رجالنا نزد ما كمير تراوي كنردو خنكلا لنا مجمريا مغنياتهم بقات أنا توم قرباب ترارينا نتزبلج كفالنا توم تراينا رجالنا أوشت زلو تأويد زلو كنا تابكن أي رأينا زلو زبط حزبي جو ريدي نقي حلون استوعلوا لوني زلو انت خوني ألوك ساب حجي بوياتاتنا أدي سابا كو كابنا يسمرا زلو زخافة جزاوت ويك حما قالوا يسمرات ولا دلغا كابو اسرع في تبلا شوي كعرا زي كلون كتب لا تخل كبابي أدي سابا له أبتبيا زبلكم زلو أبزو خوني كفالنا أفريقيا خيكا كابنا يسمرات زخافة كفال زخاف كم زلو نيروبي السلام سناتهم سبب الشنتي زنبر سبب القحافي زنبر أب نيروبي زي سلطونا على مناد مثل أبدي سبات غيكا لك فانيا تراب تحتنا حلفة خلو قبل عليز أم سبالو قديم لهم تدرجة تريو دلها شايني بلش رئيس بالجزء حدد كذا وتويكا قلتات دي كونزي حماق كفالاتهم أبتميدي هاجن نعمتيهم أيوة لحوني يمزلو إيرتراينجن تم تقامتينا بعد فلاي نتكفأنا إيرترا لك كمزي ورك مدعليا جيروم يمزريوه مكا تهاجر كم مخانة تكفو ناتان تتوجي لمسي بحاجوس كفنج عزدلي يمسلوها سلامنتاي سنينا كرينا بحفشاجن زي رجونا عن بكالغن كيدنا ناي سوماليا نوح ريبورت لزغوني أبزيانيش تكفال نسمي. Politicians in the state of Puntland who say they'll no longer recognise the federal government. The government of Puntland has withdrawn its recognition and confidence of the federal government of Somalia until there is a completed constitution, which all Somalis are in agreement with, and Puntland is a part of. كم تري وزن لهم التنايت بونتلاند زبحل على مراحيو ندتي فدرالو منقسي أي نقبلونينا يبلع له لك كمتي أب كلتشان عصرت إسرا كلتشان إسران كلتن وإسران حدن أبي مقالز نبرة مرحلتنا هو واحد ني أفدا أبدي سابان زنبرة منقسي أي نقبلونينا كم منقسي أي نقبلونينا زبالو كمين عن رزالنا إذا أبكال هجراتنا السودان كرن أفريقيا ونزرة ريو انتي غازر هيك تن هجرات وشتاوي أمرات كم زي بلنن وشتاوي سمرات ناتن حدنت ناتن كل جزء تنقع في مخانو أبو سلدي سرحان عوج ديفكا كانوا كله كجبرت فتن كم زي سرحن حد مرح هايمانوت أبيتيبيا زبالة فيديو من البعض جيمس كالك زيمس يلكم نيره مجمري أبر سبك سرح لك رئيس سبك سرح كا هنسان هوسبيتالن يونيفرسيتي كله كفرسيو بعلنا كانوا فرسينا لك كم زي أبيتيبيا نقبر زلنا بمبال ترين ما لقطة محلالي في نيرو سلزي كن منتاي أبصبو نجار كجوي فتنو اتمسرت جزاسي أبت مسرت تصبغ تدي سرح كا نلا على جزكا كن منتاي بويا لخيخة كن منتاي فيتروتات جير كارلو كن منتاي زبلج ليش تكع كارلو مودا يترفوني سلازي إيرترا دما بعقما أبت مسرت يتصرح نيرا اتمسرت نعتا دما دلدوليو اتمسرت نخنقانق زي تجبر فتنية لنا بزح حلفة عمتات نعود ما سجرنا لنا حجون أبت مسرت كانت تكرر لنا كم تنبع راي عرفن تسنع كالو نيمان نسقام قبل زي كذبان بعراي يمان نسقام تجيرون تايم زبل عرسوت عرفها سنع يوم زبلو نتعرفي رجيس كانت خيتك ولا غزل غيلو ستي زبل تبع راي لككم دما درفتاتنا لنا عرفت راي سنع كحزنبر تزلو نفاسن أو لمان
كرجم مخانة جلس درفي أي من مخاناتهم تذكركم ما زلهم صحفلنا بتعمي كومتات سنة أربعة وسرعبنا له التلبوناس أبت درفتاتهم تربيخة زي حدك هم كله نقتل ناي سومال زي مثل كاليتي نري عرس دما زي يعطوا. The West has hit Russia with an unprecedented package of sanctions. It hoped that this would make it difficult for Russia to fund its war against Ukraine. But you see, Moscow stands largely unaffected because it has found its way around these very sanctions. Russian companies are still importing weapon parts, tech and equipment. Okay. إذا فيديو زيا أقدر أسيد فيديو كل يرتراو كرداد ما يدلي أنا يهوب أبي يرتراون مرحتي أبتي بانكتات في لفت فاينانس سيكتور صرح زلو كفلتوه نتعرجيتهم تركبها جرزهم دما كردو زلوي كان مياجن كرياز زلو خنيرة زي مستانا يراشا كلك باك في التنين بزياس كن. U.S. officials hold talks on Pretoria cessation of hostilities agreement and country situation Ethiopian and U. As officials held talks on Monday focused on the full implementation of the Pretoria cessation of hostilities agreement, COHA, and the current situation in the country. كم نريا زلنا ናይ ኣሜሪካ ፖለቲከኛታት ኣብ ኢትዮጵያ ዳርጋ ገለገለ ሰባት ነቲ ሃገር ዘመሓድርዋ ዘለዉ ሰምዮም ኢሎም ኣብዚ ኮሜንት ናተይ ፅሕፍዮም ኣብ ካልእ እውን ትርኢኻ ምናልባት ካብ ሓቂ ኣዝዩ ዝረሓቐውን ኣይኮነን ኣብ መቐለ ከይዶም ተራኺቦም ኣብ ኣዲስ ኣበባ ምስ ፕራይም ሚኒስተር ተራኺቦም ምስ ባይቶ ናይቲ ሃገር ተራኺቦም ምስ ቤት ፍርዲ ናይቲ ሃገር ተራኺቦም ምስ ዳርጋ ቀፃሊ እዩ ዘሎ እዚ ኻ እንታይ እዩ እቲ ናይ ኢትዮጵያ ኩነታት ኣብ ሓደገኛ ኩነታት በፂሑ ስለ ዘሎ ከመይ ጌርካ ነዚ ሃገር ካብ ውድቀት ከተትሕና ትኽእል أفر كوبوز عينوتين عن رجالنا دارجا كاتسالي بفلا يزوع بريتوريا زبحال هذا نجر مع لبكرة كب خلاله مخنياتو اتي أمونجو فدرالاو منقسن أمونجو محران زلو مسح حبت رايزي كونسي اتكالي قبل علي توسيخ زلس أجم أمونجو محران أمونجو تجراين كل لعزخ الكوينات تيوم كم زجيرومنا نابلو نحت حدهم للساحة حبولو زلو مدرغ إزي نابي جزء خيد خل انت عينات شجر كفات رخل العول سقعت فتير سلازلو باستخالمة I think عبي تما أبز قرباون حدا منيستر ناي ديمقراسي زبل رقعي له منيستر ناي ديمقراسي زبال كما يجير كا ديمقراسي تقبر ديو قال ملا بجم كاتسالي حدش organization حدش نجار يزقبر ما نتنجار نمفتاح زكالو زقبر زولي دي مسلجن اتو كونتات جن ما مليسو نابع سمبر نازح عليه خيد يلن تروتي مس أب فدرالاو منكس مس أورومو زخده زلو مس تقناي أورومو مس فانو زخده زلو مستناي هو حتى نتقون مستناي تقرأ حيلو ونتقونه أب حدا معلبي بس عنالو قبل عليو تكونت هاتناي وعلى الجرس إيرترا مريد نارجيس الله جلس بال مستناي كونت هاتناي إيروب سنهلنا كنرينا بزح نتهجر ناب كالولا كتوازخ النتفتات كم زلو تنا أمريكان نيروبا حبرتن حتى بتبوت هذا ما زرعيهم نجر كم زلون ناي ممكن قال ناي قطباوي ويتهجر بقطبات ردي كون سقط هاو في الراس كي قاط ماون سقط كم زلون زفلتك اتمر حنت عبد فدرال منكس زلو نتزلو كونتات كفتحو عقم خمسة يبلو عقمي انترلود ما دليت كم زي يبلو كون كم زغلل سلازي اتناي شجر ناي تميد ديوناي عصبو ديوناي كالص اجمات اغونا ونزيفكا ፖለቲካውን ፀጥታውን ኩነታት ናይቲ ሃገር ፅቡቅ ከምዚ የለን ናይ ኣሜሪካ ምትትታው ድማ ወይ ድማ ነቲ ሃገር ንምድሓን ዝግበር ዘሎ ፈተነታት ዳርጋ ተደጋጋሚ ተርእዮ እናኾነ ዝመፅእ ዘሎ እዩ ስለዚ እዚ ሓደ ነገር የተንባሃልካ እስከ ምስማዕ State Minister of Foreign Affairs, Ambassador Mesganu Arga, met with a delegation led by the Chief of Staff of the U.S. Senate Foreign Relations Committee, Damian Murphy, who is on a working visit to the Horn of Africa region, the Ministry of Foreign Affairs said in a statement. During the meeting, Ambassador Mesganu reiterated the Ethiopian government's commitment to resolving political differences through dialogue and peaceful means, according to the statement. The ministry's readout stated that Mesganu also briefed the American officials on progress made in peacebuilding efforts, expanding the political space, and driving economic development. Both sides agreed to continue consultations on strategic issues. So, اليوم وكلت كلتيوم وجناتنا أوروبا حبرت كمود من أمريكا قدمي لا سي قدم ورحة بيلو أبدي السبا وعلى تقايد نيرو نتوعل بريتوريا نمتكبار ناي تقراي عبد delegation تصاتيف نيرو كمود ما أبي أحمد مسكول لغات تساتيف نيرو وكيلنا حبرت أفريقيا وكيلنا أمريكا تي زل على وكيلنا كرنا أفريقيا زبلوه مايك هامرن ناي أفريقيا عندي أفيرسن حلافي الدماء مسؤوليتي أنا تسنيم مس أمباسادر أو تساتيفهم كم زنبرون وكلتنا أوروبا حبرتن وكلتنا G7 هاجراتون تساتيفهم ما هم زنبرون أم كموت يتدمع توعل بريتوريا تي ناي مودا تا مفتاح جبار زلو نتكونتات ناي إثيوبيا ناي سمين إثيوبيا مفتاح كون زغل نسيو بمبال نسو نختكبر كل زك علوم كحجزو مخانم زد ما نتهم نتي كم أكلنا وعلى بريتوريا
ነቶም ሰራዊት ናይ ትግራይ ማለት እዩ ኣብ ትግራይ ዘሎ ሰራዊት ንስዑድ ቅውሪዱ ናብ ሲቪላዊ ሂወቱ ንኽምለስ ዘድሊ ምትሕግጋዝ ክገብሩ ምዃኖም ገሊፆም ነይሮም ኣይሶም ናይ ሳለስተ ሕጂ ድማ ከም ሓድሽ ዋዕላ ዝኻ እንታይ ዘርእየካ እቲ ስምምዕ ሽዑ ዝተገበረ ናብ ትግባር ክኸይድ ከም ዘይከኣለን ናብ ካልእ ፀገም ክኸይድ ይእንፍት ከም ዘሎን ዘመልክት እዩ ስለዚ ኣገይ ሕጂ እውን ተመሳሳሊ ነቲ ኩነታት ንምፍታሕ ብዙሕ ፃዕሪ ይግበር ከም ዘሎ እዩ ዝረአ ባይ ወገን እዚ ኩነታት እዚ ፅቡቅ መፍትሒ ንክረክብ ተስፋና እዩ ኣብ ዞባና ሰላም ክሳብ ዘየለ እቲ ዞባ ንወፍሪ ንስራሕን ክኸውን ስለ ዘይክል እቲ ዞባ ርግኣት ንክረክብ ተኮይኑ ርጉእ ዝኾነ ፖለቲካዊ ኩነታት ክፍጠር ክኽእል ኣሎ ርግፅ ናይ ኢትዮጵያ ኣካይዳ እቲ ርግኣት ናቶም ናብ ምንታይ ክቕይርዎ ይኽእሉ ኩልና ንፈልጦም ንግምቶም ኩነታት እዩ ምክንያቱ ነፍሲ ወከፍ ግዜ ርግኣት ክረክቦ ከሎ ብፍላይ ናብ ወገን ኤርትራ ዝገብርዎን ዝብልዎን ቀሊል ከም ዘይኮነ እዩ ዘተባሃልካ ንስማዕዮም and matters of mutual interest. On Saturday, the U.S. Senate delegation also held talks with Getachew Reda, president of the Tigray Interim Regional Administration, TIRA, during their visit to the Tigray region. Getachew emphasized that the Pretoria Cessation of Hostilities Agreement requires great efforts from all stakeholders to be fully implemented, according to regional media report. The visit by the U.S. Senate members came in the backdrop of recent tensions between Tigray and Amhara region governments amidst the continued lack of resolve on the status of western and parts of southern Tigray zones, areas still under the occupation of forces allied with the federal and Amhara region governments. So እቲ ኩነታት ከም ትኽልትዎ ትርዝብልዋ እቲ መፍትሒ ዘይረኸበ ኩነታት ኣብ ተዓዲ ዘሎ ኩሉ ሰብ ከም ዝፈልጦ እቲ መፍትሒ ዘይረኸበ ኣብ መንጎቶም ክልተ ሓይልታት ዘሎ እዩ ምክንያቱ እቲ ክልተን ይብፅሓና ዝብሎ ኣምሓራ ይኹን ትግራይ እዚ ቦታታት እዚ መዕለቢ ክሳብ ዘይረኸበ እቲ ኩነታት ዘላቒ መፍትሒ ክረክብ ኣይክእልን እዩ ስለዚ ምስ ኤርትራ ዘተሓዝ ኩነታት የብሉን ግን ኣገይ ብተደጋጋሚ ኣብ ዕድል ዝርከበሉ ናብ ኤርትራ ክፀጋግዑ ይፍትን ነይሮም ኣብዚያ ዘረባ እዚኣ ግን ኤርትራ ብዘይምጥቃሳ ፅቡቅ ይስምዓና ምክንያቱ ተደጋጋሚ ዝገብርዎ ነገር እንተኮይኑ ኣብቲ ኩነታት ፅግዕ ምግዕ ምባል ባህሪ ስለ ዘለዎም እዚ ሓደ እዩ ንቐፅል ሕጂ ኣብቲ ናይ ራሻ ኤርትራ ድማ ብካልእ መንገዲ ክረአ ከሎ እቲ ኩነታት ከመይ ይርእይዎ ከም ዘለው ክንርኢ ክንፍትን ኢና first of all ነዚያ ቪድዮ እዚኣ ንርኢ ናይ ራሻ ልኡኽ ናብ ኤርትራ እንዲኣትዩ ዘሎ እቲ ልኡኽ ዕላማታቱ ድሓን ኣብ ኤርቲቪ ሪፖርት ዝገበርዋ እስክንስማዕ ኣዛዚ ሓይሊ ባሕሪ ምክትል ኣድሚራል ቭላድሚር ካስታኖቭ ዝተመርሐ ላዕለዋይ ልኡኽ ፌደሬሽን ሩስያ ሎሚ ኣብ ሰዓታት ምሸት ወደባዊት ከተማ ባፅዕ ኣትዩ ላዕለዋይ ልኡኽ ፌደሬሽን ሩስያ ኣህጉራዊ መዕርፎ ነፈርቲ ባፅዕ ኣብ ዝኣተወሉ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ዝመርሖም ላዕለዎት ኣዘዝ ሰራዊት ከምኡውን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብባህላዊ ፀወታታት ዝተሰነየ ኣቀባብላ ገይሮምሉ እዚ ዕለት እዚ ኣካል ዝኽሪ መበል 30 ዓመት ወግዓዊ ምስራት ዲፕሎማስያዊ ዝምድና ኤርትራን ፌደሬሽን ሩስያን ኮይኑ ነተጀሚሩ ዘሎ ዝምድና ንምድልዳል ከምኡውን ንክልቲአን ሃገራት ኣብ ዘገደስቱ ዛዕባታት ንምምያጥ ዝዓለመ እዩ እዚ ከምዚ ኢሉ እንከሎ ኣባላት ናይታ ካብ 28 መጋቢት ዑደት ክትፍፅም ዝቐነየት ወተሃደራዊት መርከብ ሓይሊ ባሕሪ ፌደሬሽን ሩስያ ኣብ ጥንታዊ ከባቢታት ባፅዕ ሓወልቲ ሰማዕታት ጠዋለት ቤተ መዘክር ከምኡውን ገማግም ገርግሱም ዑደት ከካይዱ ከለዉ ምስ ጋንታ ሓይሊ ባሕሪ ኤርትራ ድማ ምሕዝነታዊ ግጥም ኩዕሶ እግሪ ኣካይዶም ሓለቓ ስታፍ ሓይሊ ባሕሪ ኤርትራ ኮሎኔል መልአከ ተኽለ ማርያም ድማ ንመኮንናት ናይታ ወተሃደራዊት መርከብ ኣብ ኣዳራሽ ስውእ ሜጀር ጀነራል ሑመድ ካሪካረ እንግዶት ብምግባር ንኤርትራን ባህላን ዘንፀባርቕ ህያብ ኣበርኪቱሎም ኦኬይ እዚኣ ከምዚኣ ንሪኣ ፀኒሕና Russian naval force arrives in Massawa. Asmara. So ናይ ራሻ ናብ ኤርትራ ምእታዋ መርከብ ናታ ኣብቲ ናይ ኣብ ህንዳዊ ውቅያኖስ ዝካየድ ዝነበረ ሓበራዊት ልምምድ ምስ ራሻን ቻይናን ዝግበር ዝነበረ ካብኡ ተበጊሳ ናብ ኤርትራ ከም ዝኣተወት ራዴኮነስ ዝለዓለ ሓላፊ ናብ ኤርትራ ምእታው ልዑል ኣገዳስነት ዘለዎ እዩ ኣገይን እዚ ዜና እዚ ብደረጃ ኣፍሪካ ወላ እውን ብደረጃ ዓለም ኤርትራን ራሻን ዝገብሮ ዘለዋ ዘምድናት ራዴኮነስ ምንቅስቃስ ናይ ራሻ ኣብ ነፍሲ ወከፍ ዝገበረቶ ከምዚ ናይ ቼስ ፀወታ ቼክ ሜት እናበሉ ስለ ዛረብዎ እቲ ስትራቴጂካዊ ምንቅስቃስ ናይ ሃገራት ብዓብይ መዛረባ ርእስና ኮነ ዝመፅእ ዘሎ ስለዚ ናይ ሃንደበታዊ ምብፃሕ ከም ዘይነበረ ናይታ ጀነራል ናይ ራሻ ናብ ኤርትራ ምምፃእ እዛ ርእሲ እዚኣ ብሰፊሓ ሰለስተ ስኮላርስ ናይ ኤርትራ ክዛረቡላ ክንርኢና ድሓን ኣነ ብዝሓለፈት እንተናይበ ነይረ ሓደ ዓብይ ኣገዳሲ ነጥቢ እዩ ምሳ ከተሓዛ ድልየ ዘለኹ ግን ካብ ኤርትራ ካብ ክትመሃሮ ትኽእል እዚኣ እስክንስማ It hoped that this would make it difficult for Russia to fund its war against ሩስያ ድሕርቲ ኣብ ዩክሬን ዘጋጠመ ኩነታት እንታይ ኣጋጢሞም መጠነ ሰፊሕ ዝኾነ ቅልጡፍ ዝኾነ ግን ኣዝዩ ብርቱዕ ከም ሶፊስቲኬትድ ዝኾነ እገዳ ኣብ ልዕልያ ወሪዱ እዚ እገዳ እዚ
بكالكوليشن ناي أوروبا أمريكان أو حصير غزي نتقطع ناي تهاجر الميسو ني راشان سراويتان كم زمارخن عود وج كم زسعر ترايدي كونسي نيوكرين تتكيمم نوشت أو عقمتات ناي راشاون نت وتهدراوي هون قطباو عقم ناي راشا نتحت نمملاس ينيرو علامات كالكوليشن هند بز جمر يكون بزع غزي كالكوليت استجبر كونتات ينيرو يوكرين عباي هاجر يا بزع حزب زلواي أبكتشن 14 تسمع نايتي مسك زبال مسجبرو نا جرمن مراحيتن كمون ناي فرنسا نبوتين كم زشكعوه أبت السممع رجي نتكونتات كفتحوا خمزلين نساتهم جن بعلامة انتهينا لهم نتكونتات مدالوي نيوكرين ندوق نخنا دالوا زبالنا يا أمبر سلام كم زين دالنا بمبال نجرمن شو زنا برد أنجلا ميركل زبالو تويزي انتهي مالتي نبوتين أشكينا هي تداليوم أكتشن إسرائيل كلتن كجمر كله تكوينات بخلو بقط أباو قدام وتهدروا عقمنا يوكرين تتكيمهم نراشا كأليوا مو أبحد من البعض كدم سواي بالنيجن ندحريك كمال سوا تودا كم زي تخونوا له غيرهم نعا شعوني تشاينا بينا كورنر كتقبري نيرو استراتيجي تتلمناتهم اذا كان كسرح الكعلن امريكا كن حنت اللي عاوني راتا سادما كما يجركا نيروبا دما كابراشا تفليو تزنا امريكا حنت سيب بالعلي زنا اوروبا كون خني نا امريكا كن بالعلي امونغو جرمنن امونغو راشان زنبرك وطباو شركنت غازن ندادنا راشا بحصور بسلوط ان جرمن متيو نتي اندستريال كاباسيتي ناتا نت فابريكاتاتا نت ناي فتراونت اقمومن ابزلا على بالراخب صحيوم نير سلازي ناي راشان جرمن زمدنا امريكا سقعتي نير نزي دما كومبليتلي ناب زيرو ملساتو قطبانا جرمن كابتا شعو جمير كسابجي كاب اجر كاب قلولاو ناب قلولاو كاب حماق ناب زباسه يزخيزلو نسنك دفو راشا دا بخمي حليفاتو كنبلينا باغراوند يزبكم نزي قدا نزي برتع زخونه قدا بخمي سجيراتو كابز سمعوا ناي قدا تمكرو بمساعات استسني Ukraine. But you see, Moscow stands largely unaffected because it has found its way around these very sanctions. Russian companies are still importing weapon parts, tech and equipment. The question is, how so? All thanks to cryptocurrency. That's right, cryptocurrency has been fueling the Ukraine war. Cryptocurrency is secretive, it's untraceable, and it's everything that Russian firms had been seeking for secret trading. In fact, in late 2022, Russia's largest maker of small arms, Kalashnikov concern, needed electrical parts for drones. It had listed 248 types of electronic parts. Who would supply them, you ask? انتايو بحالالو سو حركة بتينة قدانا أوروبا أمريكان أشكيهم نكحلفو زلا على أبركتو زقبر لهم بفلا إسرع إسرع كلتنا بتمجمع رياجزي كريبتو كورنسي كم زنا بريزها استفل عليه كريبتو كورنسي بحالكلو بيتكوين تيتر إيثيريوم سولانا نبال كما عاد بزحات يوم حركة بعتهم جن effective كتقاموا لجميرهم السخان تايو قدامي نجر كريبتو كورنسي بسنترال بانك ويكا بناي زخون يقوم بانكنا عالم تقاطعرنا يبلون سلازي اتجنزب بالديجيتالاو ملكع سند السجاجر نساتهم تتقاموا لدما زيها نت زد اليوم زنبرة كابت جرا وصعي زد اليوم نجارات نخشطون زد اليوم نجارات نكؤتون استتقاموا لميلا في اللايمز تشاينا مهنياتو تشاينا نبعلا مس راشا ولا قدلت نبرك تحجزاجن اتن كامباينتاتنا تشاينا سقعت نيروان مس راشا كنقدان تتراين اجدانا اوروبا امريكان كراغبلن سلازغل نسو دما بتقط باناتن عبد راس لزلو كهادماك فتنا نزي منقد زي ختلا خمس نبرا يزنقر A Hong Kong electronics distributor, Kynix Semiconductor, KYNIX. But Kalashnikov concern could not approach that company. The US was cutting such deals off, and even Chinese banks had grown wary of the sanctions and started blocking payments from Russia. There were fears in China that its lenders be targeted by the West if they are too accommodative of sanctioned Russian businesses. And so instead of trading with the Hong Kong electronics distributor directly, the Russian arms maker approached a middleman. His name is Andrei Zverev. He is a self-described Russian smuggler based in China. He had the perfect solution for the Russian company's problems. Zverev used the cryptocurrency called Tether to relay millions of dollars from Kalashnikov to its supplier. I will tell you how this entire scheme played out, but before that... So, انتاك قبر جميرم حدا روسياوية بچاينا زغمت منغونيا خوينو نتا منغو كامبانيتاتنا راشان كمد مانا چاينا زنبر ركب قد تاكنك داسل زي كلو منغو خوينو نتكونتات بخمي نزي تكنولوجي ناي كريبتو كرنسي تتكيمو كسالت أفتينو in fact أبزا إسرا نربعتهم كينا هنرغلنا راشا ببلوكشين تسنيه payment system بجكاتنا أمريكان أوروبان زقاصرو هجرات زخون هجر كتقاصر تخل زي تخل كلها هجرات ما بقولوا سنة كسر حالو زخلا أجباب بتكنولوجيك الربا تقدم على بزحات هجرات ما كسات فعلو جميرنا لوا رجعتني إيرتراويان من كسر تراب زعبازي حبريتا كلوا كم زغل رجعتني مسوز نبرو مستوريد وزن برا جدان نجدان نبده زن برو زن بران اسكن غطسن
Let me just tell you a bit about Tether, which is a stable coin. It is pegged to the US dollar, meaning its value fluctuates with the dollar. It is privately held by Tether Holdings. The issuer is registered. So tik andi ዝጥቀምሉ ዝነበሩ ካብቶም ክሪፕቶ ከረንሲ ሓደ ኮይን ንሱ ድማ ቲተር ይዝበሃል ልክዕ ከም ዶላር ጌርኩም ስቴብል ኮይን ይዝበሃል እዚ ስቴብል ኮይን ኣብ ክሪፕቶ ትነግዱ እንድሕር ኮይንኩም ወይ ከዓ ኢንቨስት ጌርኩም ተለዎም ትፈልጥዎ ኢኹም ስቴብል ኮይን ዝባሃሉ ገንዘብካ ካብ ባንክ ምስ መፀ ዶላር ዩሮ ኮይኑ ምስ መፀ መጀመርያ ናብቶም ስቴብል ኮይንስ ኢኻ ትቕይሮ ስቴብል ኮይንስ እንታይ ይብሃ ልክዕ ከም ዶላር ግን ዲጂታላዊ መለክዕ ናይቲ ገንዘብ እዩ ስለዚ እቲ ዲጂታላዊ ገንዘብ ነቶም ክሪፕቶ ንክትገዝእ ከለካ ይቕልጥፈልካ ስለዚ ኮንቨርት ትገብሮም ካብ ቲተር ናብ ቢትኮይን ድዩ ናብ ኢተሪየም ድዩ ናብ ካልእ ንክትቅይር ልክዕ ግን መጀመርያ እቲ ገንዘብ ክመፅእ ከሎ ናብ ባንክካ ናብቲ ናይ ኤክስቼንጅ ናይቲ ክሪፕቶ ከረንሲ ክመፅእ ከሎ ብስቴብል ኮይን ጌርካ ኢኻ ተምፅኦ እቶም ናተይ ትምህርቲ ዝወሰድኩም ፅቡቅ ጌርኩም ትፈልጥዎ ኢኹም ብሓፈሻ ግን ነዚ ሲስተም እዚ ቲተር ዝበሃል ዓብ ቫልዩ ዘለዎ ልዕሊ 100 ቢልዮን ቫልዩ ዘለዎ ትራንዛክሽን ዘለዎ ድሓን ክሰምዕዋ እዮም ከባ in the British Virgin Islands. It is owned by a small group of individuals. Tether Holdings distributes it to customers in exchange for dollars. Customers can then trade it on virtual public ledgers known as blockchains or via private exchanges. They can use it to purchase other cryptocurrencies or to pay for goods and services, just like Russian companies. In fact, it is the most traded cryptocurrency. As many as $120 billion worth of these stable coins change hands each day. It is often traded about twice as much as Bitcoin. In fact, in 2023, Tether transactions totaled over $10 trillion. So, ትሪወለኹም ብጣዕሚ ፖፑላር ዝኾነ ስቴብል ኮይን እዚ እንታይ እዩ እዚ ሕጂ ልክዕ ከምዚ ንኣብነት ክልተ ካምፓኒታት ይነግዳ ኣለዋ ኣክንዲ ዶላር ዝሰድውለን ነዚ በዚ ቲተር እቲ ቫልዩ ልክዕ ምስ ዶላር ማዕረ ስለ ዝኾነ ሓደ ዶላር ሓደ ቲት እዩ ስለዚ ሓደ ዶላር ሓደ ቲት እዩ ስለዚ ሓንቲ በዚያ እንትሕሪቦምካ ቀልጢፍካ ነቲ ገንዘብ ብኡ ምስ ሃቦኻ ምናልባት ምስ ምቅያር ናይ ዕዳጋ ከይትፅሎ ተደሊኻ ተቐላጢፍካ ናብቶም ዓበይቲ ኮይንስ ክትቅይሮ ትኽእል ወይ ድማ ንዑ ናብ ዶላር ክትቅይሮ ቀሊል ስለ ዝኾነ ስለዚ ወይ ናብ ባጤራኻ ክትቅይሮ ቀሊል ስለ ዝኾነ ስለዚ እዚ ሓደ ካብቲ ራሻ ካምፓኒታት ናይ ራሻ ዝተጠቀማሉ መህደሚ ናይ እገዳ ከም ዝነበረ ሓደ ካብቲ ክንፈልጦ ዘለና ሓበሬታ እዩ ብሓፈሻ ግን ሕጂ እንታይ ክነግረኩም ደልየ ኣለኹ እዚኣ ኩነታት እዚኣስከ ብመንገዲ ክኢላታት ናይ ኤርትራ ክንሪኣ ክንፍትን ኢና ኣብዚኣ ሓንቲ ብጣዕሚ ኣገዳሲ ቪድዮ ረኺበ ኣለኹ ነዚ ናይ ራሻ ነዚ ህልው ኩነታት ቅድሚ ናብ ካልእ ኣርእስቲ ምስጋረይ እስከ ነዚያ ንስማዕ ኣብ መንጎ ዳንኤልን ኣማንኤልን ኣኪለን ኣኽሊሉን ዝተገበረ ብጣዕሚ መሳጢ ፍልጠት ዘለዎ ኤክስቼንጅ ነይሩ እስከ ነዚንዑ ክንሰምዕ ደልየ ኣለኹ ልስና ፕሊዝ ላይክ ግበሩ ታንክ ዩ ጽልዋ ዘለዎ እቲ ናጻ ኾንካ ምግባር ስለዚ ኣድማሳዊ ምሕዝነት በእንግሊሽ እንታይ ብለሞ ዘሎ ሶሊዳሪቲ ቢዮንድ which means beyond our borders መስለኒ ዝኾነ ኮይኑ ሶሊዳሪቲ ምስ ሶሊዳሪቲ ክገብረልካ ደሊ ማለት እዩ ስለዚ ከይድና ንጻልኦ የለና ኦፍ ኮርስ ኩሉ ሰብ ስለ ሶሊዳሪቲ ስለ ዘለካ ምሕዝነት ስለ ዘለካ ብምሕዝነት ደልየ ምኻይ ምሕዝነት ክመልሱልካ ኣይኮነን ክንኣት ወይና እቲ ኩሉ ግዜ እቲ ናይ ሃገራት ነናተን ኢንትረስት ክገብራ ዋላ ብዚ ጠርና ኣፍሪቃ ተመፂና ናይ ወያነ ዶ ናይ ኢትዮጵያ ዶ ናይ ገለ ተመፂና ነናተን ክገብራ ጉናፅ ኣይክጠፍኒ ግን ብተኣማምነት ናይ ኤርትራ ሲ ልክ እታ ናይ ውሽጣዊ ስትመት ተኣማምነት እታ ናይ ኣድማሳዊ ምሕዝነት እውን ከማ ኮይና ረኺብያ ከየክፍሓልኩም ሕጂ ንኣብነት ናይ ፕረዚደንት ኢሳያስ ንቻይና ምኻድ ራሽያ ምኻድ ብሓንስ ከዚአን ክልቲአን በዚ ፀገማውያን ዘለዋ ገለ ተይልናየን ምስ ውካ ውስካ ኣቢልካ ምስ ዓዲ ጥልያን ተገበረ እውን ክትተሓዞ ከለካ ምስቲ ምዕራባዊ ዓለም ምስቲ ምብራቃዊ ዓለም ምስቲ ናይ ሶሻሊዝም ዓለም ምስቲ ናይ ራሽያ ኢንፍሉንስ ዘለዎ ናይ ቻይና ኢንፍሉንስ ዘለዎ ምስ ኩሉ ኢልካ ኣብ ፀብፃብ ኣብዝኣቱ ጽቡቕ ባህላየ ስለዚ ኣንፈቱ ጽቡቕ ኣለዎ ሓድሽ ምዕራፍ በቲ ናይ ውሽጥና ምስቲ ናይ ደገና ኮንሲስተንት ዝኸውን እዩ ይመላኣልና ብልዩ እዚ ክበሃል ከሎ ብድሆታት የለን ማለት ኣይኮነን ወይ ከዓ ኣተረጓጉማና ሓደ እዩ ማለት ኣይኮነን ግን ተዋሓደ ኣብቲ ጭርሖታት ተሰሚዕካስ መእሰሪ ሒዝካ ኣለካ ኣኽብል ደሊ እሞ ከም እተውቀኒ ኢለ ታንክ ዩ ነታ ናይ ትማሊ ናይ ጤልያን ኣብ መኽፈቲ ዝገበርዋ እንደ ክደልያ ፅንሐ ዘከክረኽባ እያ ትማሊ ፀዋትና ነራ ሶ ታንክ ዩ እሳ እታ በዚ ኮይኑ በቲ ስቲ ናይ መንግስቲ ኤርትራ ፖሊሲ ላዕሊ ኩሉ ናይ ነዊሕ ናይ ቅድመናፅነት ዝነበረ እዚ ዞባዊ ሽርክነት ዞባዊ ምሕዝነት ላዕሊ ኩሉ ድማ ኣድማሳዊ ዝኾነ ምሕዝነት ጌርካ ኣብ ረብሕኦምን ረብሓኻን እንዳሓለኻ ማለት ሚቹዋል ኢንተረስት ጌርካ ከባቢኻን ሃገርካን ዓለም ብዓብዪ ድማ ብሰላም ትነብረሉ ዝብል ጭርሖ ይንዋሕዳ እምበረ ተዓዊቱ ኢኻ ትብል ዘለካ ዳንሓወይ ንሕና እውን ከምኢና ንብላና እውን ከማእየ ዝብል ምክንያቱ ብፍላይ እታ ሬጅናል ኢንተግሬሽን ትብል ነዞም ሕጂ ናብ ፅላለ ደንጎሎም ድርበ ኣብፅሕዎም ዘሎስ ንሳ እያ ኣብቲ ዝጥዕሞም ሰዓት መንግስቲ ኤርትራ ዝምድና ኣይፈቱን እዩ ዝምድና ኣይፈልጥን እዩ ዲፕሎማሲ የብሉን ኣይገብርን ይብሉ ኣብታ ዝህሰይላ ወይ ዝውቁዕላ ሰዓት ድማ ኣብ ሰዓቱ ክግበር ከሎ ሃገር ተሸይጣ ሃገር ተለዊጣ ክብርታት ሃገር ይሕሊፉ ይሂቡ ተደምረናል ኢሉ ሕጂ ከዓኒ ንራሻ ሓልወና ይብል ኣሎ ዝብል ገና መወዳእታት መትከል ንፁር ፖሊሲ ንፁር ዕላማ እንድሕር ኮይኑ ከም ዝዕወት ዘጠራጥር ይብሉን ዋላ እውን ሃልኪ ወይ ብድሆታት እንተለዎ ታንኪ ማሕወይ ሶ ራሻ ማለት
راشا طرح لنا بينا قنصله بينا صوع አይደለም ምክንያቱ ናይ ህንዲ መርከቡን ዓባይ ናይ ጦር መርከብ ኣትያ ነይራ ህንዲ ምናልባት ምስ መንግስትና ናይ ከብቲ መምሃር ምስ ተምሃር ጽቡቅ ዝምድና ኣለዎም ንውሕ ዝበለ እዋን ዝገበረ ብዙሓት መምሃራን ናይ ህንዲ ለው ኤርትራ ተምሃሮ እውን ከዱን ገላን ብፍላይ ዝበለ ግን ኣብዘን ዝሓለፋ ተርሒ ዓባይ ዝገዘፈት ናይ ህንዲ ናይ ውግእ መርከብ ኣብ ኤርትራ ዑደት ከም ዝገበረት ሰሚዕና ነርና ሓድሽ ኣይኮነን ብዙሕ ግን ኣይተዘረበሉን ዋዕዋዕ ኣይተባሃለሉን እዛ ናይ ራሻ 400 ኣባላት ዘለዋ ላዕሊ ኩሉ ድማ ዝተሰብዓ 72 ዝኾኑ ላዕለዎት ኣዘርቲ ኣብ ኣስመራን ኣብ ካልእን ላዕለዎት ሰበስልጣን ዑደት ዝገብሩሉን ርክብ ዝገብሩሉ ዘለዉ ብጫውጫው ተብል ኣላ ቁሩብ ተዛርብ ኣላ እሞ ክልተን ዘንፈቱ ሓደ ራሻ ኣብ ዞባና ንስሉ ኩነታት ክትፈጥሮ ትኽእል ፅልዋ ኣብ ቁጠባ ድዩ ኣብ ሰላም ድዩ ኣብ ምርግጋእ ናይቲ ዞባቲ ካልእ ናይ ማዕድን ክኸውን ይኽእል ካልእቲ ድማ ፍልይ ብዝበለ ናይ መንግስቲ ወይ ሃገረ ኤርትራ ክትፈጥሮ ትኽእል ወይ ክትገብሮ ትኽእል ካብ ቅድሚ ሕጂ ዝኸይድ ዝነበረ ፍልይ ብዝበለ ክበልካ ወተሃደራዊ ሓገዝ ክኸውን ይኽእል ስልጠና ክኸውን ይኽእል ፋይናንስ ናይ ገንዘብ ክኸውን ይኽእል ኣብ ካልእ ናይ ኢንፍራስትራክቸር ክኸውን ይኽእል ክግበር ይከኣል ፅልዋስ ክትፈጥር ትኽእል ዶ ራሻ ኣብ ክልቲኡ ብደረጃ ሃገርና ብደረጃ ዞባና ወላ ኤማ ተጀመርካ ሓደ ወላዳን ታንክ ዩ ዓብይ ኣገዳሲ ሕቶ እንድዩ ሕጂ ንዕኡ ቁሩብ ድሕረ ባይታ ማሃቡ ኣገዳሲ ኮይኑ ስማዕኒ ምክንያቱ እቲ ኣመፃፅኡ ወይ ከዓ እቲ ናቱ ጀነሲስ እንታይ መስል ምእንታን ንምግላፅ ወይ ከዓ ኣብዚ ግዜ እዚ ኣብ ምንታይ ኣለና ንምባል ቁሩብ ኣጥብቕ ኣቢለ ክትገልፆ እንድሕር ዕድል ይብካኒ ፅቡቅ ኮይኑ ስማዕኒ እዚ ሕጂ ኮይኑ ዘሎ ናይ ራሻ ጉዳይ ንነዊሕ ዓመት ሶሪ ኸሊፈካ ወይናትካ ወይና ናይ ዳነ በንፃሩ ኣሪኢኻ ኣተሓሒዝካ እዚ ኣብ ኤርትራ ክመፅእ ከሎ እንታይ ከምዃኑ ትርጉሙስ ንክርዳእካስ ቀሊል ኣይኮነን እዚ እንታይ እዩ ኤርትራ ንመጀመርያ ግዜ እቲ ናታ ጂኦፖለቲካል ካርት ወይ ከዓ እቲ ናታ ካርታ ናይ ጂኦፖለቲካ እቲ ዝዓበየ ካርታ ተፃዊታ ትብለሉ ደረጃ ይበፅሑ እዚ ንምንታይ ማለት እዩ ኣብ 1941 እንግሊዝ ኣብ ብጣዕሚ ይህሰይ ነይሮም ብጀርመኒ ቦምባርድመንት እንዳገበሩ ኣብቲ ግዜ ትሽዑ ዊንስተን ቸርችል ንመንሽሙ ፀዊዕዎ ናይ ኣሜሪካ መራሒ ፍራንክሊን ዶላኖ ሮዝቨልት ፀዊዑ ሽዑ ኣብታ ግዜ እቲኣ ንኤርትራ ሰዲዶሞ ወታደራት ንክሕግዝዎ ንእንግሊዝ ማለት እዩ ኣብቲ ግዜ እቲ ኣብቲ ኖርዘርን እንታይ ዝበሃል እቲ ሰሜናዊ ክታይ ድብሎ ዝነበሩ ኤርያ ድብሎ ዝነበሩ ውግእ ናይ ካልኣይ ውግእ ዓለም ኣብ ሊብያ ኣብ ኢጅፕት ኣብ ኤርትራ ኢትዮጵያ ዝካየድ ዝነበረ ኣንፃር ጣልያን ሽዑኡ ኣሜሪካ ዳይሬክትሊ ኣብ 1941 ክኣቱ ከሎ ኣጀንዳ ነይርዎ እቲ ኣጀንድኡ እንታይ እዩ ሓደ ንኣፍሪቃ ምእታዊ ካልኣይ ንቀይሕ ባሕሪ ንምሓዝ ቀይሕ ባሕሪ እቲ ዳሕራይ ድምፅዎ ስልቲ ናይ ፌደሬሽን ገይሮም ማለት እዩ ውኡ ገይሮም ኣብ ቃኝ ስቴሽን ኣትዮም እቲ ቦታ በይፅ ሒዞም ኣብቲ ግዜ እቲ ዕላማኦም ኣሜሪካ እንታይ ነይሩ እቲ ቀንዲ ምሕነቆ ዝበሃል ማያት ናይ ዓለም ኣብቲ ስትሬት ኦፍ ሆርሙዝ እቲ ኣብቲ ሬድ ሲ ዳሕራይ ንእስራኤል ኣብ ጎኖም ገይሮም ኣብ 1948 ንእስራኤል ሒዞማ ማለት እዩ ከፊቶማ ነቲ ሃገር ጀሚሮሞ ማለት እዩ ኣብ ርእሲኡ ከዓ ኣብ ኔቶ ንመንሽሙ ንተርኪ እትዮም ነቲ ናይ ተርኪ ንብላክ ሲ እቱ ባሕሪ ምስቲ ኔቶ ኣተሓሒዞም እቲ ኣብ ዓለም ኣዝዩ ኣገዳሲ ዝበሃል ምሕንቆ ማያት ናይ ዓለም ሒዞሞ ኣብ 1954-55-56 ነቲ ሞሳደክ ኣውዲቖም ኣሜሪካ እንግሊዝን ዳሕራይ ንሻሃ እትዮም ሕጂ እቲ ቀንዲ ኣገዳሲ ቦታታት ሒዞሞ እቲ ዝሃብተመ ናይ ዓለም ቦታ እቲ ናይ ዓለም መሰጋገሪ ቦታ ሒዞሞ ከምኡ ሒዞሞ ድሕሪ ካልኣይ ውግእ ዓለም ኣሜሪካ ስለተዓወቱ ክሳብ ሕጂ ክኸዱ ፀኒሖም ሕጂ እንታይ መፅዩ ቀስ እንዳበለ እዛ ኣሜሪካ ክትቆፃፀሮ ዝፀንሐት ብፍላይ ከዓ ድሕሪ 91-93 ኣሜሪካ ብፍፁም ተቆፃፂራቶ ዝነበረ ቀስ እንዳበለ ሕጂ እተን ሃገራት ሳውዲ ኣረብያ ኢጅፕት ኤሪትሪያ የመን ኢራን ተርኪ ኩለን ብነፃ ተሓሳስባ ዝኸዳሉ ኩነታት ክመፃ ክጅምራ ከለዋ እቲ ናይ ዓለም ኣካይዳ ተቐይሩ በዓል ራሻ ቻይና ንኣሜሪካ ጠጠው ኢለን ክዋግኣላ ዝኽእላሉ ደረጃ በፂሐን ብዓለም ደረጃ ተቐባልነት ረኺበን ዝሰርሓሉ ኩነታት በፂሐን ከለዋ ሕጂ ኣብዚ ግዜ እዚ ኤርትራ ምስ ራሻ ምስ ቻይና ምስ ኢራን ምስ ተርኪ ምስ ኢጅፕት ዝተተሓሓዘ ብምሉእ ነተን ማሕነቋት ዝበሃላ ማያት እተን ስትራቴጂክ ቦታታት ብሓንሳብ ናይ ሚሊታሪ ካምፔይን ከም ዝክግበር ከሎ እቲ በፂሑ ዘሎ ደረጃ ነቲ 1941 ዝጀመረ ኣካይዳ ናይ ኣሜሪካ ከመይ ገይሩ ቀልቢስዎ ኣብዚ ደረጃ ዝበፂሑ ንሕና ኣብዚ ግዜ እዚ ዋላ እኳ ሻርነት ዘይብሉ ኣካይዳ ንሃሉ እምበር እቲ ናትና ስትራቴጂካዊ መልክዕ ወይ ከዓ ስትራቴጂካዊ ተሓሕዛ ምስቲ ናይ ተርኪ ናይ ራሻ ናይ ቻይና ናይ ኢራን ናይ ኢጅፕት ናይ ሳውዲ ኣረብያ ናይ የመን
ተተሓሒዙ ዝኸይድ ሓደ ኣገዳሲ ምዕራፍ እዩ በፂሕና ዘለና ኢልካ ብከምዚ እንድሕር ሪኢኻዮ ሓደ ካብቲ ዓብይ መልስናት ይኸውን ሕጂ ራሻ ኣብዚ ግዜ እዚ ንኣፍሪቃ ትህቦ ንኤርትራ ትህቦ ኮንትሪቢሽን ወይ ከዓ ተወስኾታት ወይ ከዓ ዝተዋፅኦ ኣሎ ድዩ እንድሕር ኢልካ እቲ ኣሜሪካ ኢንድያ ራሻ ቻይና ኣብ ኣፍሪቃ ክገብርኦ ዝኽእላ ምንቅስቃስ ንኤርትራ እንተለይ ሒዘን ክሰርሕኦ ኣይክእላን እየን እዚ እንታይ ማለት እዩ ብኤርትራ እቲ ናይ ኤርትራ ሎኬሽን ወይ ከዓ እቲ ናይ ኤርትራ ቦታ ናይ ስትራቴጂካዊ ቀማምጣ ካብ ኢንዲያን ኦሽን መፅዩ ብኣራብያን ሲ ገይሩ ካብ ኤዥያ ማለት እዩ ካብ በዓል ቻይና ካብ ህንዲ ካብ ራሻ ካብ ኩሉ ብኡ ተጓዒዙ መፅዩ ንኣፍሪቃ ክኣቱ ከሎ ኣክንዲ ንኬንያ ምኻድ ወይ ከዓ ንሶማልያ ምኻድ ብጅቡቲ ወይ ከዓ ብኤርትራ ጌርካ ንኣፍሪቃ ንሰንትራል ኣፍሪቃ ምእታው ኣዝዩ ይቀሎ እዚ ሕጂ ስትራቴጂካዊ ቦታ መእተዊ ንኣፍሪቃ ብፍላይ ካብ ኤርትራ ማለት እዩ ከይድካ ውሽጢ ሱዳን ጌርካ ንሰንትራል ኣፍሪቃ ጌርካ ንዌስት ኣፍሪቃ መገዲ ባቡር እንድሕር ሰሪሕካሉ ብሰዓታት ክትበፅሖ ትኽእል ብሓፂር ግዜ ክትበፅሖ ትኽእል ማለት እዩ ስለዚ ሓደ ኣዝዩ ስትራቴጂካዊ ቦታ ስለዝኾነ እቲ ኤርትራ ምስ በዓል ራሻ ትኹን ምስ ህንዲ ይኹን ምስ መንሽቡ ትገብር ምስ ቻይና ትገብሮ ምትእስሳር ንዕኦም ስትራቴጂካዊ ምትእስሳር ኣዝዩ ኣገዳሲ እዩ ነዚ ንምግባር ምስ ኤርትራ ምስራሕ ኣዝዩ ኣገዳሲ ይኸውን ንዕኦም ማለት እዩ ሕጂ ንሕና ግን ሓንቲ ክርዳእና ዘሎ መንግስቲ ኤርትራ ህዝቢ ኤርትራ ክሰርሖ ዝፀንሐ ስራሕ እቲ ዘቤታዊ ጉዳይ ነቲ ኩነታት ዝቆፃፀረሉ እዚ ብሙሉእ ክብሎ ዝፀናሕኩ ናይ ኣሜሪካ ኣካይዳ ናይ ኩሎም ኣካይዳ ንኢትዮጵያ ዘማእከለ እዩ ሕጂ ካብ ኢትዮጵያ ኣርሒካ ናብ ኤርትራ ስሕበት ናይ ማእከል ናይቲ ከባቢ ስትራቴጂካዊ ኣካይዳ ኮይና ሕጂ ኤርትራ ነቲ ኩነታት ናይቲ ከባቢ ተቆፃፂራ ብኤርትራ ናይ ግድን ክኸድሉ ዘለዎም ኩነታት በፂሑ ማለት እዩ ሕጂ ነዚ ንምስትግባር ምስ ኤርትራ ብፖለቲካ ብዲፕሎማሲ ብኢኮኖሚ ብስትራቴጂካዊ ብናይ ሴኪሪቲ ጉዳይ ተሓሒዞም ንሱ ከዓ ካልቸር ኤጁኬሽን ዝተፈላለዩ ነገራት ቱሪዝማት ተሓሒዞም ንክሰርሑ ዝግደድሉ እዋን መፅዩ እዚ ከምቲ ሕጂ ንመጀመርያ ግዜ ኣብ ኤርትራ ነድህበሉ ኩነታት ተፈጢሩ ስለዚ እቲ ናቶም ኣብ ኤርትራ ከምፅዎ ዝኽእሉ ለውጥታት ቀሊል ኣይኮነን ሕጂ ንኣብነት ራሻ እንድሕር ሪኢኻዮ ብሙሉእ እቶም ናይ ራሻ ቱሪስት ክብዛሕ ኩሉ ዘረባ ናይ ኩሎም ናይ ራሻ ቱሪስት ቅድም ንዩሮፕ እዮም ዝኸዱ ነይሮም ናብ ዝተፈላለዩ ሃገራት ከይዶም ምሳይ ዝገብሩ ነይሮም ሕጂ ግን መራኽቦም ተወሲደን ኣብኡ ክኸዱ ኣብ ዘይክእሉ ብተፀላእነት ዝረኣይሉ ኩነታት ክመፅእ ከሎ ኣብ ውስናት ቦታ እዮም ዝኸዱ ዘለዉ ሕጂ ሓደ ካብቲ ቦታ ንኤርትራ ክኸውን ከሎ ነዚ ኩሉ ኤርትራዊ ክፅበዮን ክስርሓሉን ዘለዎ ነገር ስለዝኾነ እቲ ኦፖርቹኒቲ ዝተምፅኦ ብቻይና ብራሻ ዛረባ ኣለኹ ግን ብሓፈሽኡ ዝተፈላለዩ ጉዳያት ክትሪኦ ከለካ ክንዛረበሉ ንኽእል ኢና ኣዝዩ ኣገዳሲ መድረኽ እዩ ኢለ ይድኣምን ታንኪዩ ሕጁን ፅንዓት ብማዕረ ማዕረ ሕጁን ፅንዓት ይድዓሞም ዕረት ስራሃትናሉ ባና ዓወትና በፂሑ ብርዓት ኣብ ዝደበነ ዘራጊት ዓሚ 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 እስከ ንፀበዩ ታየ ኣልኩሎሚ ሸጊርካ ፅንኩር ትዝመረረ እቲ ሕቡብ እዋን ዝተለው ስዕረ ልቢ ምርማት ኮንካ ብማዕረ ማዕረ ግዳ ግዳ እዋን ምህርቲ ኣይክድቅሱን እዮም ቶም ገበርቲ ሕጂ እውን ከይትዛነ ሓለዋ ርስቲ ኣይንዛነወ ህዝበይ ሕጂ ብዓምዳኒ ክተርፉ ሰካሓልፈሉ ክዓቢ ድቃስ ምስኣን እዩ ሕማሞ ከምታ ትብላ ፀናሓት ናይ ብሓቂ ኣብ ፍሉይ መድረክ እያ በፂሓ ዘላ ኤርትራ ሎሚ ግን ካባይ ንላዕሊ ክዛረቡ ዝኽእሉ ንዓታቶም መድረክ ክኸፍት እየ ኣብዚኣ ሻድሻይ ኮሚቴ መበል 38 ሚቲንግ 6 ኮሚቴ 38 ሚቲንግ ሓንቲ ኤርትራዊት ኣብ ናይ ዩናይትድ ኔሽንስ እዩ ዝባዕላ እዚ እስከ ስምዋ ድሓን was one of the most interesting ኣብ ዘለንካ ንድራኽዋ Eritrea. Thank you, Mr. Chair. Crimes against humanity are amongst the most serious crimes under international law, and their scourge afflicts every region of the world. Eritrea therefore wishes to seize this opportunity to see a constructive exchange of views between states on the International Law Commission's draft articles that address the prevention and punishment of crimes against humanity, without prejudice to the question of their future adoption or other appropriate action, and in line with the consensus-based tradition of the Sixth Committee. My delegation would like to thank the EILC for its valuable work on this topic and express its sincere appreciation to the Bureau and Secretariat for facilitating this important platform for discussion. Eritrea aligns itself with the statements delivered by the distinguished delegate of Uganda on behalf of the African Group.
Turning now to Cluster 1, Eritrea is committed to exploring applicable avenues. So ብዛዕባ እዚ ኣብዚ ዋዕላ ዝተገበረ ብዛዕባ ናይ ሰብኣዊ መሰላትን ወይ ድማ ገበናት ኣንጻር ደቂ ሰባት ንዝገልጽ ኩነታት ንኤርትራ ወኪላ ዝመፀት ተመልክትናታ እኳ ደስ ዘብል ተኾነ ግን ከምዚ ዓይነት ሓድሽ ገጽ መንእሰያት ምኻ በላሕቲ ብቅዓት ናይ ቋንቋ ነቲ ነገራት ድማ ብርዲት ክገልጹ ዝኽእሉ ዲፕሎማሰኛታት ኣብ መድረክ ክመፁ ክንርኢ ከለና ከም ኤርትራውያን ካብ ልቢ ከም ንሕጎስ ርግፀኛ ኣነ ብሓቂ ተሓጒሰ ነዛ ቪድዮ ምስ ረኣኽዋ ኣብ ዝኾነ ጽላት ዓበይቲ ኣዝዮም በላሕቲ ንቅድሚት ጠሚቶም ብስትራት ከምቲ በዓል ኣማኑኤል ክብሉና ፀንሑ ንቅድሚት ጠሚቶም ነዊሕ ብድሆታት ሰጊሮም ነቲ ጂኦፖለቲካ ናይ ዓለምና ኣንቢቦም ነቲ ዘድሊ ዋጋ ከፊሎም ብቐሊል ይኮነን ምርዳእ ብዙሕ ሰብ ክርዳእ ይኽእል እዩ ነቲ ትርድኦ ነቲ ትፈልጦን ዋጋ ከፊልካ ንኽትበፅሖ እንተኽኢልካ ጥራይቲ ፍልልይ ናይ ዕውታትን ዘይዕውታትን ሃገራት ይኹን መርሕነት ይኹን ኣብ ካልእ ኣብ ዝኾነ ይኹን ጽላት ኩሉ ሰብ ሓንጎል ኣለዎ ሓንጎሉ ተጠቂሙ ነቲ ዕላሙ ዘድሊ ዋጋ ከፊሉ ብድሆታትን ፀገማትን ክመፅእ ከሎ ንዓታቶም ተሰኪሙ ስዒሩ ሓሊፉ ክዕወት ከሎ እሱ እቲ ምስጢር ናይ ዓወት ስለዚ እቶም መራሕቲ ናይ ኤርትራ ምስቲ ኩሉ ተፃቦታት ናይ ዓለም ሰጊሮም ኣብ ቅድሚ ዓለም እናኸበሩን ዝያዳ ተደላይነት ናይ ኤርትራ ከም ዝዓዝዝ ይገብሩ ኣለዉ እቶም ንኣሽቱ ወለዶ ድማ ነዚ ተማሂሮም ብደረጃ ዓለም ናቶም ኣበርክቶ ክገብሩ ከም ዝኽእሉ ከም ዘለዎም ኢና ንርኢ ዘለና ንእሽተይ መንስማሕያ ካልእ እውን ኣላትን ንሳልሰይቲ ክርየ ብዛዕባ እዚ ናይ ኤርሳት ኩነታት እውን ካልእ ሓንቲ ኣገዳሲ ቪድዮ ኣላትን its treaty obligations and the United Nations Charter and international law. We believe that primary responsibility for the prevention and punishment of crimes against humanity lies within the domestic jurisdiction of the state. The draft article should therefore focus on the promoting national prosecution in line with the principle of complementarity. So, እንታይ ክብለኩም ኢለ ብሓፈሻ እንተ ተመሊስና ርኢናዮ እቲ ኩነታት ናይ ብሓቂ ደስ ተብል እያ እታ ዌብሳይት ግን ቁሩብ ክብድ በለት እያ ተተጓላልፈኒ ስለ ዝፀንሐት ሰሚዕና ኣለና ሃገራት ነቲ የሰት ናይ ሰብኣዊ መሰላት ወይ ገበናት ናይ ኩናት ድዩ ናይ ካልእ ነገራት ሃገራት ምሉእ ብቅዓት ክህልወን ኣለዎ ነቲ ኩነታት እቲ ብዓለም ክፈርዳ ምክንያቱ ስለምንታይ እያ ከም ትብል ዘላ ኤርትራ ኣሜሪካ ኣብ ኣፍጋኒስታን ከይዳ ወይ ኣብ ኢራቅ ከይዳ ዝገበረቶ ገበናት መን እዩ ክኸሳ ተኸሲሳ ኣይትፈልጥን እያ ናይ መራሕቲ ናይዞም ሕቡራት መንግስታት ተኸሲሶም ኣይፈልጡን እዮም ስለምንታይ ንሳቶም ሕጊ ዘይምልከቶም ኣብ ካልኦት ሃገራት ግን ነቶም መራሕቲ ኣምፂኦም ኣብ ጀኔቫ ድዩ ኣብ ሄግ ክፈርድዎምን ከሰራጭዎምን ዝመርፁ የስ ገበነኛታት ኣብ ቤት ፍርዲ ክቐርብሎም ስለምንታይ ገቶም ናይ ኣሜሪካ ፖለቲከኛታት ዝፍፅምዎ ገበን ኣብ ሊብያ ዝተገበረ ኣብ ሱርያ ዝተገበረ ኣብ ኢራቅ ዝተገበረ ኣብ ካልኦት ዓለማት ኣብ የመን ዝተገበረ ኩሉ እዚ እቶም መራሕቲ ናይ ኣሜሪካ ስለምንታይ ተሓታትነት ዘይቀርቡ እቲ ናይ ቤት ፍርድታት ነዚኦም ነዚ ገበናት ክውክል ወይ ክማሚ ዝብልዎ ካብ ኣሜሪካ ይኹን ካብ እንግሊዝ ካብ ካልኦት ሃገራት ንላዕሊ ዝፈፀመ ገበና ኣሎ ሕራይ እስኪ እቲ ናይ መግዛእቲ ቀዳማይ ብኡ እዮም ክጅምር ዝግባእ እዚ ኩሉ 200-300 ዓመት ንኣፍሪቃ ክገፁ ከለዉ ዝፈፀምዎ ገበን ክሳብ ሎሚ ኣብ ቤት ፍርዲ ይቀረበን ኣሎ ዝግባእ ካሕሳይ ተዋህቦን ኣሎ ንዑ ረሲዖም ግን ሎሚ ናይታ ኣብታ ቤት ፍርዲ ባዕሎም ኮፍ ኢሎም ንካልኦት ሃገራት ከም ዝገበርካ ከም ዝጌርካ ንሶም ክገብሩ ከለዉ ግን ኣይክሰሱን እዮም ንኣብነት ናይ ኣሜሪካ ሕጂ ምፅልኩም ነይረ ኣብቲ ናይ ኣብ ሄግ ዘሎ ቤት ፍርዲ ዝኾነ ፖለቲከኛ ናይ ኣሜሪካ ኣብኡ ክቐርብ ከም ዘይብሉ ከምኡ እንተገይሮም ነቲ ቤት ፍርዲ ንኩሎም ኣባላት ንባዕላ ክትከሶም ምዃና ኣሜሪካ እገዳ ክተውርደሎም ምዃና ኣጠንቂቓ ነይራ ብመንገዲ ናይቲ ሽዑ ዝነበረ ናይ ናሽናል ሴኩሪቲ ሓላፊ ዝነበረ ጆን ቦልተን ዝበሃል ቪድዮ ናቱ ምፅልኩም ነይራ ኣብ ካልእ ግዜ ካላ ዘራርባ ንሳቶም ዝፍፅምዎ ገበን ዝኾነ ሰብ ክቐርቦ የብሉን ናይ ካልኦት ገበናት ግን ኩሉ ግዜ ኣብቲ ኣንኬል ከም ዝኣቱ ይገብሩ እዚ ከዓ ቅቡል ኣይኮነን ምክንያቱ እንድሕሪ ሕጊ ክትገብር ትደሊ ኣለካ ንኩሉ ብማዕረ ክትገብሮ ኣለካ ኔክስት ንሪኣ እዚኣ ንሪኣ ፀናሕና ኣብዚ ኣብ ኤርትራ ዘጋጥም ዘሎ ናይ ምዕባለ ተስፋታት ፅንሒ ኢለ ክርየ ቅድሚኡ ግን ኣብዚኣ ኢሮብ ዘጋጠመት ቪድዮ ኣላ እስከ ንስማዕ እያ እሳ እውን ቅድሚኡ ነዚኣ እስከ ንስማዕ ፀላእትካ ኣቦታትካ እዮም ኣቦ እንድሕር ኣለካ ተጋላላይ መተርኣስ ጌርካ ዓፊንካ ክትቆትሎ ኣለካ እዚኣ ኮይና ምስገለ ሓንሳ ናብቲ ሕቶይ መኸይድ ፅቡቅ ጌርካ ዕፍሎም እንታይ እዚኦም እዮም ካቶም ሃገር ከመሓድሩ ፖለቲከኛታት ኮይኖም ያይ ናይ ፖለቲካዊ ንቅሓት ኣለና ዝብሉ እዮም ንሰብ ምቕታል ገበን ምዃኑ እሞ ከዓ ነቲ ሃገር ትበሃል ትቃለሰላ ዘለካ ዘረከበካ ሃገር ንዑ ዓፊንካ ክትቆትሎ ኣለካ ኣይንክ ናይ ፖለቲካዊ ጥፍሽና ኣብ መወዳእታ ደረጃ ናቱ ኣብ ናይዚኦም ደረጃ ይድበፅሕ ምክንያቱ ከመይ ጌርካ ኣቴንሽን ትረክብ ኣብ ሚድያ ወፂኻ ወላ ፅላሌ
ዝኾነ ፅሉል ዝገብረካ ዘረባ ትዛረብ እሞ ሰብካ ይሰምዓካ እታ ቪድዮ ድማ ክሊክ ስትረክብ እንደን በር እዚ ዝብሎ ዘሎ እቲ ዘረባ ንባዕሉ ገበን ምዃኑ ንካልኦት ሰባት ገበን ንክፍፅሙ እዩ ዝነግር ዘሎ እዚ ከዓ ኣነ ኣብዚ ዝገብራ ዘለኹ ዶክመንትድ ክትኮን እያ ታናቶም ክድምስስዋ ይኽእሉ እዚኣ ግን ክድምሰስ ኣይኮነትን ንኩሉ ነገር ግዜ ስለ ዘለዎ እዚ ዘረባ እዚ ኣብዚ ወፂሎ ኣብ ቅድሚ ህዝቢ ተዘሪብሎ ብካልእ ዘራርባ ነቶም ንዑ ዝኽተልዎ ዘሎ ገበን ንክፍፅሙ እዩ ዝዕድሞም ዘሎ ቀተሉ እዩ ዝብሎም ዘሎ እዚ ከዓ ንካልኦት ከም ፀላዊ መጠን ቀተሉ ምባል ገበን እዩ ንገበን ኢኻ ተተባብዕ ዘለካ ብዝኾነ ይኹን መንገዲ ካልእ ሰብ ተገይርዎ ተሓታትናቱ ሓደ ንሱ ክኸውን በቲ ኮይኑ በቲ ግን መጀመርዮም ኣይኮነን ከምዚ ዓይነት ቋንቋ እቲ ይብል እቲ ይስሕቅ እቲ ድማ ይእንግድ ሰለስቲኦም ተመሳሳሊ ገበናት ተሰኪሞም ይኸዱ ኣለዉ ግን ካብኣቶም ፍቅሪ እንተሰቢኾም ጥራይካ ክትግረም ትኽእል እምበር ከምዚ ዓይነት ከምዚ ክብሉ ሓድሽ ነገር ኣይኮነን ብዙሕ ግዜ ከምዚ ናቶም ቪድዮ ይመፀኒ ግን ንዓታቶም ብዙሕ ፕላትፎርም ምሃብ ፅቡቅ ስለ ዘይኮነ ንቐፅል እስከ ኣብዚ ከዓ ንስማዕ ናይ ዛውና ሲዳ ከም ኤርትራውያን ንስኻትኩም እውን ንሕና ንስኹም ንበሃል ኣይኮና ኩሉና ኤርትራውያን ኢና እቲ ዝሕለፍ ዘሎ ቃልስን ዝሕለፍ ዘሎ መከራ መንግስቲ ኤርትራ ደልይዎ ዘይኮነ ተገዲዱ ዘእቶ ዘሎ ምዃኑ ኩሉና ከም ኤርትራውያን ክንፈልጦ ዘለና እዩ እዚ ከዓ ወያነ ተላኣኹ እምበር ዓቕና ሃልይዎ ንህዝብን መንግስቲ ኤርትራ ትብድል ኢሉ ወይ ከዓ ተሰሪዱ ኣይተበገሰን ያዳ ብድሕሪ ዘራያት ወይ ከዓ ለኣኽቲ ስለ ዘበገስዎ እዩ ካብ ቅድም ይኹን ክሳብ ሕጂ ማለት እዩ ስለዚ ተቃልሲ ናይ ህዝብን ናይ መንግስትን ኤርትራ ቃልስኹም እዩ ክትሕበንሉ ክትኮርዕሉ ንኩሉ ተፃብኦታት ንኩሉ ሽግራት ንኩሉ እገዳታት እንዳሰዓረ ንወያነ ዘይኮነ ዝቃለስ ዘሎ ምስ ዓለም ጌርኩም ክትወስድዎ ትኽእሉ ኣለኩም ማለት እዩ እዚ ኤርትራዊ ተኾንካ ክትሕበን ኣለካ እዚ ኤርትራዊ ተኾንካ ከዓ ትፈልጦ ኢኻ ግን ንዕኡ እውን ክትፈሪድካ ሓንቲ ክትሕዝ ኣለካ ኢና ንብል ማለት እዩ ስለዚ ኣብቲ ዝበሃል ዘሎ እቲ ማጣጣ ናይ ህዝብን መንግስትን ኤርትራ ሕፅር ኣቢለ እዚ ክብል ኣብቲ ሓፈሻዊ ኣካይዳ ንሕና ግን ምናልባት ብቀዳማይ እንታይ ኢሎም ነይሮም ሓደ ኣቦ እዚ ኣይትኽእሉናን ኢኹም ንሕና እስኪ ኣብ ወያነ ዝረዓናዮ ስዲ ዲሞክራሲ ኣለና ሕጂ ከዓ ኣብ ትሕቴና ኢኹም ትብሉና ኣለኹም ምናልባት እቲ ካይዳ ንሕና ኣይትኽእሉናን ኢኹም ኢሎም ነይሮም ማለት እዩ ኣብ ዘረባ ብዘይከልዓለን እሳያ ትቕፅል ዘላ ማለት ንሕና ነዚ መሬት እዚ ነዚ መሬት ናይ ሰማዕታት እዚ ንረግፆ ከለና ቀስ ኢልና ኢና ንረግፆ ቀስ ስናልና ኢና ንረግፆ ኣብዚ ክረአ ዝፀንሐ ላዕልን ታሕትን ካልእ ሕማቕ ነገራትን ከይጠቐስናዮ ኩሉ በዚ ክመፅእ ዝፀንሐ ነገር ግን ናይ ብሓቂ ኣሰካፊ ጥራይ ዘይኮነ ከዓ ዘተሓታቲ ጉዳይ ኮይኑ ማለት እዩ ንስኹም ህዝቢ ኢኹም እዚ መሬት እዚ ከዓ መሬት ኤርትራ እዩ ኤርትራውያን እንድሕር ኮንኩም ነዛ መሬት እዚኣ ነዛ ከባቢ ኢኹም ናይ ግድን በዚ ዝመፅእ ነገር ክትሕልውዎ ኣብ ምስሊ ዘሎ ሰራዊት ክትተሓጋገዙ ግቡእኹም እዩ በዚ መፂእኻ ሰማዕቲ መፂእኻ ድላይካ ጌርካ እንዳተመላለሰ ግን ራእይትን ሰማዕትን ከለኹም ሓደርቲ ኣይፀናዕኩም ብልክዕ ከዓ ከምኡ እዩ ዝበሃል ኣብ ኢሮብ ቁኑዕ ሓበሬታ ዝህብ የለን እዩ ዝበሃል እንድዒድ ሓንቀሲ ንኽሪአና ግን ሳሕጂ ምስ ዝብ ዘሎ ሰራዊት ይኹን ምስ ካልእ ኣካላት ናይ መንግስቲ እውን ዝኾነ ምትሕብባር ኣይፀንሐኩም ካልእ እንታይ ዝብል ዘረባ ሰምዕ ወኤርትራውያን ኢና ምስ መንግስቲ ኤርትራ ዘየሰማምዓና ግን ክልተ ነገር ኣለዋ ሓንቲ ጉዳይ ረድኤት ሓንቲ ከዓ ጉዳይ ሃገራዊ ኣገልግሎት ይብሉ ኢሮብ ይበሃል እዚ ኤርትራዊ ተኾንካ ፈቲኻ ፀሊኻ ከምቲ ኤርትራዊ ዝሓልፎ ዘሎ መድረክ ከምኡ ክትሓልፍ ግድን እዚኣ ነዚኣ ኮነ ሓደ ካብዚኣ እንድሕር ከይዱ ሃገራዊ ኣገልግሎት ወዲ ሃገር ኮይኑ እንድሕር ከይዱ ነዛ መሬት እዚኣ ኢሉ ዝኸይድ ማለት ኣብ ኢሮብ ከዓ ቀደም ኣብ ግዜ ብረታዊ ቃልሲ ስዋኣት ከም ዝነበሩ ኤርትራውያን ኮይኖም ጉቦኦም ፈፂሞም ዝተሰውኡ ምስ ሰማእታት ናይ ኤርትራ ዝተነግሩ ከም ዘለዉ ታሪክ ነግሪ እዚ ምናልባት ምስቲ ምግልባጥ ናይ ኩናት ናይ ወያነ ሓንሳብ ወያነ ሕዞ ሓንሳብ ናህና እንተዘይኮይኑ ከም ኤርትራውያን ኣብ ግዜ ቃልሲ ኤርትራውያን ኮይኖም ነዚ ሃገር ጉቦኦም ዝፈፀሙ ደቅኹም ኣሕዋትኩም ከም ዘለዉ ንፈልጥ ትፈልጡ ኢኹም ማለት ስለዚ ጉዳይ ሃገራዊ መቸም ካብታ ኩላ ዘረባ እታ ብሓደ እንተጠሚርካያ ኤርትራዊ ተኮይንካ ኤርትራዊ ግቡእ ንኩሉ እዩ ዝምልከት እትብል እያ ንሳ ድማ ብርግፅ ኤርትራውያን ንኩሉ መንእሰይ ናይ ኤርትራ ትፀሉ እንተላ ሳዋያ ሳዋ ድማ ነቶም መንእሰያት ናይ ደቂ ዓዲ ብወቅዕ ክንገሮም ፀኒሑ ሓደ ኤርትራዊ እንተተባሂሉ እቲ መንእሰይ ክዓቢ ከሎ ከም ኤርትራዊ ክገብሮ ዘለዎ ከምኡ እዩ ድማ እቲ ናይ ኤርትራዊ ዝወሃቦም መሰላት ድማ ክወሃቦም እዩ ዝንገሮም ዘሎ ብሓፈሻ እዛ ቪድዮ እዚኣ ብዙሕ ሰብ እዩ ብዙሕ ዝዛረበላ ዘሎ ግን ኣነ ኮሜንት ክገብረላ ይደልኒ ምክንያቱ መንግስቲ ናቱ ኣካይዳ ኣለዎ ኣታ ኣብ ደብ ዘሎ ህዝቢ ድማ ብርግፅ ኣብትን እናበለ ቀሊል እውን ከም ዘይኮነ ነቲ ህዝቢ ግን ብግልፂ ድማ ናይቲ ሃገር ኩነታት ከመይ ከም ዝመስል ይንገሮም ኣሎ ኣብ ጫፍ ስለ ዘለኹም ኣብቲ ማእከል ንዘሎ ዝወሃቦን ካብኡ ዝሕተትን ኩሉ ንዓኻትኩም እውን ብማዕረ ዝብፅሓኩም ዝብል ዘረባ ኢና ንሰምዕ ዘለና ምናልባት ናብ ካልእ ኣርእስቲ ክሰግር እዚ
ኣብ ኤርትራ ብዙሕ ናይ ምዕባለ ጭራታት ካምፓኒ ናይ ጥልያን ናይ ኮንስትራክሽን ክኣቱ ይብገስ ከም ዘሎ ከምኡ እውን ጀነሬተር ነቲ ፀዓት ናይ ኤርትራ ንምሕያል ማሽነሪታት ንዑ ዝኸውን ተወዲኡ ድሮ ናይ ኤርትራ ይኣትዋ ከም ዘለዋ እዚ ስእሊ እዚ ኣብ ሶሻል ሚድያ ሪኢኹም ኣለኹም ናይ ብሓቂ ዘሐጉስ ተስፋ ዘቢ ነይሩ ፀዓት ድማ ቀዳማይ ባእታ ናይቲ ኩሉ ምዕባለ እንደልዮ ዘለና እዩ ስለዚ እዚ ብምእታዉ ኣነ ብጣዕሚ ተሓጒሰ ዋላ እኳ ብዙሕ ነገር ዘድልያ እንትኾነት ሃገር ንኩሉ ግን ስቴፕ ባይ ስቴፕ ኢኻ ትበፅሖ ስለዚ እቲ ሃገር ንመጀመርያ ካብቲ ኩሉ ዝነበሮ ተፃብኦታት ስቲል ተፃብኦታትን እቲ እገዳን ኣሎ እንዲ ግን እቲ ሃገር ነቲ ዝገበረቶ ኣይትነግር ነይራ እዚ ዲጋታት እዚ ናይ ዓድኹም እዩ ምናልባት ክመለሳይና ኣብዚኣ ሓንቲ ኣገዳሲት መልእኽቲ ኣላትኒ ብዛዕባ እዚ ናይ ርእሳት ኢና ክመለሳይና እዛ ቻነል እዚኣ መጀመርያ ነታ ቪድዮ ኣገዳሲት እንድያ ግን ሓዳሽ ቻነል እያ ናይ ፌሩዝ እትበሃል ጠበቓ ኤርትራዊት እያ ብዛዕባ እቲ ናይ ርእሳት ክትዛረብ እያ ግን ፕሊዝ ነዛ ቪድዮ ኣብዚኣ ክሳብ እዚኣ ዝበፅሕኩም ከይትኩም ሰብስክራይብ ግበሩላ ኣገዳሲት ሰብ እያ ነቲ ኩነታት ድማ ብዙሕ ግዜ ሕጋዊ ኩነታት ሓገዝ ስለ ዘድሊ ሕጋዊ መብርሂ ስለ ዘድሊ ንዑ ክትገብር በቃሕ ዘለዋ እያ ከይትኩም ሕጂ ኣነ ነዛ ቪድዮ እናገበርኩ ከለኹ 680 ሰብስክራይበርስ ኣሎ ብውሕዱ ብሓደ ሽሕ ክሓልፍ ክኽእል ኣሎ ካብቲ ዘለዎ ንቐፅል ሕጂ ናብቲ ቪድዮ ናታ ስለዚ ካሊፎርኒያ ኣለና ዓዲ ናይ ኤርሳት እዩ ሜሪላንድ ከዓኒ ናይ ሄኖክ ናይ ተኸሳሲ ማለት እዩ ስለዚ ኦልሬዲ ክሳይ ኮይኑ ኣሎ ተማሊ ኣሎ ካልእ ልዕሊ 75,000 ዶላር ዝግመት ዳሜጅ حتى لو تخصص أبزيت فرد زخرت وين لازم تساشح تزخون نيو فدرالي you have to be taxed مش business دبر W2 employee يكون التاكس حتحلف تاكس كيف فكرت حقنا so it's a big deal حجي منابش أقداسنا نايزبلو زلنا كنت حافظ إحنا نريون خنياتو أمريكا بزح أنكت زي عن ختم حدر تفكيروا الكلام closely غير إيكاي اوكي مخنياتو ريبورت تقبل لك every time عملت تاكس حاجه اللي كتبوا ولا انا بايرس اكتيفيتيز ناتكا ريبورت تقبل يا قددك تاي تقبل يا كان مخنياتو كم عينت كوبانيات انتوينكا كتقبرهم زي قبا كان نغرات كان بس حدا خاف عندي اكسبشنز تو ذا رول دبلو مالتي اكداسنت اللوزي اوكي دحرنا باش ناتو نكون اوكي سو بس خنز عينت عنكت سمسرتت اي ايرسات هنوك اكزيكتيف دايركتور نا ايرسات نيرو والكسب يوغن of course Erisat for Justice بهال كامباني هجوا غيروا وين سلنتاشن Erisat for Justice بهال بينوك سمسرته I فلتني إنكدي already incorporated دي لا فلتهم قل Erisat for Justice بهال كلا defendant هالو كارلوس كا حدا ساعة حمشتان تما قديم زغلتكم تخصصتون هالو هنوك أكتشفن عسان كم executive director كوينو أبنا Erisat بولنتو خجل كجميرو Erisat كمان إسراء زخون ولنتنياتن قال أسرح تنياتن على هو ميت زخون donors تما نزا فيديو زي أبزك أسمعكم هيدلني كيتكم أبتا فيديو سمعوا بإذن إيرسات مس هينوك زقبر زلو مساحة ممليسو حدش نقرنا مزي ممليسو نعبي كشمقلو يكولون يوم زلو بفلا يا فيسبوك دما بعد إلسات شروم ديون كالوت بزوق زيهم دسعف زعب عزار السيزي سلازي زيهم سبازياتهم نهزب خنا قلقلين ايلو ميديا غيروب أي عامة أي سالستي نريال لنا بي بس يعملوا أبولوتيك كانت خيتكا بكل مداي أبزي سويس جي أمريكان حمدو نتوم يرتراويان بعد زقبرز نبرو كعنقف يلوم متيوم تطوق بلو يلوم متيوم بما يجرم زقبرو نخطريو دسك فكا بزع عدي كل اللي بالعلت فيديو نبي حكز حزن كنتاتي بحدا تترنيفكا زخون نقرت نتي نبي حكز حزن كنتات رينا نرزل لنا كل بالغل سو إذا فيديو زيا نتكونتاتنا حقي أكبابنا حقي بتعمل بصبغ من قديات قلت زلا فيروز كيتكم أبتي channel ناتا لايك جيركم كتسمعوا تخليهم لعلو خلقين سبسكرايب قبروا لا ندحر سبسكرايب يكم لا دكتورنا حكمنا كبنا غمدلي ناي حقك إلى دما يدلينا له سلازي نسادما نتي حقاو كنتات ناخد جلس حدنا حقك إلى بزعب حقك الزارب بلاتفورم كركبيو زخا أقدا سنة الله بتعبرت السب مالتيو أمبار كملت يا بطاري عنتبو هذا راجن كل خاطكم أبا سبسكرايب زقبركم ولا بزي channel ناتي نقروني حساب كندي كم زحجزنا عم فلت because حتى channel كلا يا مسيحتني نساونا يكون سديدات اللي حوي سديد اللي مسرا خواجن كلام أبي university فلتاز نبركو بقعت تبقى عصر زخنت بزح جزية دما نحجاو كنتات حبرت سبنا بولا أنت مسيح حبريتات تبي أكلوا تبعاتاتون هلونا هوني so نملس أبزناي جعزو كطباوي معبالي بزح زحجوس كنتاتنا نرزلنا استقالنا متندما نزك نرخلنا نحنا خنتا يابركتونا بخماي كنساتف نغل انتاي كنقبر نغل بقلنا ديو بحبار ديو اذا عمت زي ما مليسو تصبغ زما صلو زلو عمتنا نرزلنا سلازم انتاي كنرلنا
بقلخا انتي كجبر خل كم حبرة السب كنتي كجبر خل كالون من البات جزية سي نمبر أبزي لنكني تم أبالاتنا منسياتنا يرترا تأكيبهم نيروميم سراي وبزي جزية سلزة حصرنية أوي ستمت أدماساو محزنة بزبل تيما كاب 20 شمونتن كساب 30 حدن مجابيت أب فينيس إيطاليا زتقانع مبل 10 شمونتن وعلى ودابة من إسيات قدف إوروبا أقدس توصلنتات بمحلاف تزازيموم أبزي كاب لعلي 10 سلسة هاجرات أوروبان أمريكان زتوكلوا لعلي 600 أبالات ودابتات من إسيات قدفن أبالات حدرن حلفت مشناتن دبلوماسياتن كمون وكلتي إيرتراين ودابتات زتساتفوا وعلى أمباسادر إيرترا أب ريبابليك إيطاليان أو هادي مشنات أب أوروبان أمباسادر في السحات إم بيتروس نهلوي كونتاتن هاجراويك قدامنتاتن أملكيتو مجلس إهبوم مبل 10 شمونته وعلى من إسيات قدف إوروبا أبو وساني مدرخ لوتي على ما وسرعتي كايد مهلاو فلوينت كمزل وزت أقصى أمباسادر سو كمزن ريال زلنا زو من سياتون من سي بزح كفالنا أوروبا نا أمريكا أبزلا على حجراو سمعيت كمزل ليز الرأي كابزوان زي أبز channel لي ونريال زلنا هنا سلزي نزي كميجركا نتحدى أب حجر زلو من سي كرب حلو زخل أبركتك جبر خل بخمي كتقول صوت خل إذا أخيباتات زي أنا يتصادف كوني ربح في شاقن I hope كم زعينات وعلاتات كم يجر كانت تمنسي نبعدو كم زتمت كابز ربا نب سجمت دما أبدأ جزء لسب ببقعته بتمهرته بكابيتالو بزين أجر كبر كتغليو سلازي زين مقبار دما كم يجر كا مستوش تزلو مستزب جزء لو كتبع مبربار حبيرو مبربار نايكو طبعا نايكالت صلاتات كل يخلنا بالكو كلنا دما اجابنا خنا بركت نابلكو نايلو مار سب زغدي بليز لايك جبرو سبورت جبرو من البات كالي channel امسرت خونيه مخنيات channel بزح فيديوهات تفطر سلازلا يحزني كم زي قاتمي قدان منقست راي يكون نقول لي قرا زلو مفلات يدلي حبريتات معربا عالم زليكا زليون تزي غيركا نتناتهم بلاتفورم كخلكلوها خمس خلو مجنزابي دلنا بالكو نايلو مار سبزي كبلي مزيا ملخت ሕብረተሰብና ንክቕየር ነፍስ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍስ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘይልዮም መጋየፂ ኣይገዝኡን እዮም ገንዘቦም ብኣገባብ ይሕዝዎ ኢንቨስት ይገብርዎ ستوك ماركت كمون كريبتو أزيا قداسي أبزي كالاي السومن دقومن أب تمرتي بفلاي دما أب IT أب إنجينيرينج أب بيزنس زلا على تقرلهم that's why دما مايكروسوفت جوجلن بهنداويان كمون أب كال يسياويان زمركم سالساي دما نفس وكف زلوهم جنزب أب عدوم جزاجي بيزنس بمهنات يوم زعبيو نزك حق الزخل سفر عليهم